ይመስለኒ፣ እወ። ደቂ ሰባት ኣብ ማይ ውሽጢ ኮይኖም ዝነብዑ ዶ ይመስለካ? ንዓርክኽ ገለ ከፍ ኣይበልክዮ? ንዓርከይስ ባ ከፍ የብሎ። ወንበር እንተትኸውን ኔርካ መጀመርያ ግዜ ከፍ ንመን ክተብል ኔርካ? ንዝመጸኒ። ሰላም ሰላም ክቡራት ተኸታተልቲ መርከብ ሾው፣ ሎማዓንቲ ኣብ ጎደናታት እናተዛወርና ዝተፈላለዩ መዘናግዒ ሕቶታት ሒዝናልኩም ቀሪብና ኣለና። ሰናይ ምክትታል። እሺ፣ መጀመርያ ሽምኪ? ሽመይ ንያ ታደሰ ይበሃል። እሺ፣ ሽመይ ኪሮስ ፍስሃ ይበሃል። እሺ፣ መጀመርያ ሽምካ? ሽመይ መጎስ ይበሃል። እሺ፣ መጀመርያ ሽምካ? ስመይ ገብረትንሳኤ። ስመይ ጸጋ ይበሃል። ወዲ ሰብ ኣብ ማይ ውሽጢ ክነብዕ ይኽእል ዶ? ይመስለኒ፣ እወ። ሕዚ ማይ እናተሓጸብኪ ነቢዕኺ ትፈልጢ? እወ። ኣይ፣ ኣጋጢሙኒ ኣይፈልጥን። እሺ፣ ብኻሊእ ሰብ ከ ዝነብዕ ዶ ይመስለካ? ኣብ ማይ ውሽጢ ኮይኑ ሰብ ይነብዕ ኢልካ ዶ ትሓስብ? ኢለ ኣነ ኣይሓስብን፣ ባይዘወይ ስለ ዘየጋጠመኒ ይነብዕ ኢለ ኣይሓስብን። ኣብ ማይ ውሽጢ? ኣነ ፈቲነ ስለ ዘይፈልጥ ክምልስ ኣይክእልን። ፈቲንካ ኣይትፈልጥን? እሺ። ወዲ ሰብ ኣብ ማይ ውሽጢ ኮይኑ ዝነብዕ ዶ ይመስለካ? ኣብ ውሽጢ ማይ ኮይኑ ዝነብዕ ዶ ይመስል? ኣይ። ኣይነብዕን? ኣነ እንታይ ይነብዕ? ኣብ ውሽጢ ማይ ኣቲኻ ነቢዕኻ ትፈልጥ ዶ? ኣይ፣ ኣብ ውሽጢ ማይ ኣትየ ነቢዐ ኣይፈልጥን። ካሊእ ሰብ ዝነብዕ ይመስለካ? እዋ፣ ኣነ ከምቲ፣ ኣነ ኣብ ውሽጢ ማይ ኣትየ ነቢዐ ስለ ዘይፈልጥ። ወዲ ሰብ ኣብ ማይ ውሽጢ ኮይኑ ዝነብዕ ዶ ይመስለኪ? ኣይ። ዋይ፣ እንዴ? ማለት ይነብዕ እዎ። ይነብዕ እዩ? ሞኪርኪ ትፈልጢ? ኣይነብዕን እየ። ኣይነብዕን እየ። ማይ ኮይኑ ከመይ ገይሩ? ንብዓት ይመፅእ። ስለ ዝቆሪ ድዩስ እንታይ? ማለት እቲ ማይ ናብ ዓይኑ ስለ ድኣቱ፣ እቲ ንብዓት ደሞ ድወፀ ይመስለኒ። ሓቂ? እሺ፣ እሺ። ሙሉእ መዓልቲ ምግቢ ዘይምብላዕ ዶ ምመረፅክስ ማይ ዘይምስታይ? ማይ ዘይምስታይ እባ። ማይ ዘይሰተኺ ክትውዕሊ ምግቢ እናልዓኺ? ኣይ፣ ፅራይ። ምግቢ እናልዓኺ እባ፣ ምግቢ ከይበላዕኻ እባ። ምግቢ ከይበላዕኻ ግን ማይ እናሰተኻ ማለት እዩ። ማይ ትመርፂ? እዋ። ኣይጠምየክን ግን? ኣይጠምየኒ። ንልመዓልቱ ሕጂ ምግቢ መቸም ኦረዲ ብዘይ ማይ ኣይኸውንን። ማለት፣ ግን ሓንቲ ምረፂ ኢለካ። ማይ ማለተይ ምግቢ ይሕሸኒ ንዓርሲ። ምግቢ ክትበልዕ፣ ማይ ኣይፀምአካን፣ ኣይሕይለካን፣ ማለት ጥሜት እኮ ችግር የብሉን፣ ደቂስካ ትሕልፎ ትኽእል። ባህላይ ዝብለካ ኣለኹስ ማይ ንዓርሰይ ምግቢ ኦረዲ በሊዕኻ፣ ማለት ቀሊል እዩ ንክትፃወሮ፣ ማይ ግን ብጣዕሚ ከቢድ እዩ ንዓርሰይ። ሕጂ ይፀውም እየ። ክፀውም ተለኹ ከጋጥመኒ ማይ እዩ ዘኸብደኒ ካብ ምግቢ ማለት እዩ። ሙሉእ መዓልቲ ምግቢ ምብላዕና ማይ ምስታይ ክኸውን ኣይኽእልን፣ ኣይመርፅን። ኣይኮነን፣ ሓንቲ ምረፅ ኢኻ ክትበሃል፣ ወይ ምግቢ ምብላዕ ምረፅ ወይ ከዓ ማይ ምስታይ ኢኻ ክትበሃል፣ እንታይ ምመረፅካ ነይርካ? ማይ ምስታይ በቃ ግዴታ እንድሕር ኮይኑ ማይ ምስታይ ንመረፅ። ምግቢ ኸ ኣይጠመካ? ኣይ፣ ምግቢ ረዚን እዩ፣ ማይ ግን ካብቲ ምግቢ። ማይ ምስታይ ክበዝሕ ኣለዎ። ክትመርፅ ነይርካ። ሙሉእ መዓልቲ ግን እኮ ምግቢ ኣይትበልዕን ዘለኻ፣ ማይ ጥራሕ ኢኻ ክትሰቲ። ኣይኸብደካን? ዋይ፣ ዋይ፣ ንሱ ደኣ ናይ ምግቢ፣ ናይ ግድን ምግቢ ተበሊዕና እውን እኮ ማይ ክንሰቲ ኣለና። መጀመርያ ግን ምግቢ ንበልዕ ሓቀይ? ምግቢ ዝበልዕናሉ ግን ማይ እውን ክንሰቲ ኣለና። ግን እኮ ሓንቲ ምረፅ ኢለካ፣ ምግቢ ዶስ ማይ? እዋ፣ ምግቢ። ምግቢ ትመርፅ ማለት እዩ። እዋ። ማይ ኣይፀምአካን? ማይ ኣይፀምአካን? ምግቢ ተበሊዐ እምባ ማይ ምስታይ። ምግቢ ይጠምየክን? ኣይ ይጠምየኒ እባ። ማለት ካብ ሙሉእ መዓልቱ፣ ሙሉእ መዓልቲ ክትብሊ ከይዕረፍካ ድዩ ዋላ? በቃ ሙሉእ መዓልቱ ማይ ምስታይ ዶ ትመርፅስ ምግቢ ምብላዕ? ሓደ እየን ትመርፂ። እወ። እንታይ ምመረፅኪ? ወይ። እንታይ ይኸብደኪ ንኣኺ? ምግቢ ዘይበላዕኺ ምውዓል ዶስ ማይ ዘይሰተኺ ምውዓል? ማይ እዩ ዝኸብደኒ ኣነ። ማይ እዩ ዝኸብደኪ? ሕዚ ማይ ኢኺ ትመርፂ ማለት እዩ? እወ። ወንበር እንተትኾኒ ነይርኪ መጀመርታ ኮፍ ክብለኪ ትመርፅዮ ሰብ? ሓወይ። ሓውኪ? ኣዎ። ንምንታይ ማዘር ገለ? ኣይ ማዘር ስለ ዝፈትዎ። ዝመፀኒ። ኦኬ፣ ከምኡ ወንበር መጠን ድዩስ ወይ ኮፍ መበሊ ከም? እወ፣ ኖርማል ወንበር ተትኸውን ነይርካ መን መጀመርታ ግዜ ኮፍ ክብለካ ክትፈቅደሉ ነይርካ? ዝፈትዎ። እኮ እንትፈትማ ትፈትዎ እዩ ንመን እምበር? ምሳይ ዝነብር። ምሳኻ ዝነብር እኮ ብዙሕ ሰብ እዩ ዝኾን። ከምኣ ድኣ ኣይትብልን። ተምሃራይ። ተምሃራይ። ትፈትዎ ሰብ ገለ የብልካን? ሓደ እየ ግን ኢለካ። እኮ ተምሃራይ። ተምሃራይ እዩ ኮፍ ክብለካ ዝደሊ፣ ግን እኮ ሓደ ኢኻ፣ ሓደ ሰብ እዩ ኮፍ ክብለካ። እኮ ሓደ ተምሃራይ ወንበር ከፍ ኢልኩ። ወንበር ወንበር እንተትኾን ነይርካ መጀመርያ ግዜ ኮፍ ንኽብለካ ትመርፆ ሰብ? ትፈትዎ ሰብ ገለ ኢልካ? ትፈትዎ ሰብ እንታይ እሞ፣ ካብ ምንታይ እኒአ? ዝኾነ በቃ ዝኾነ ይኹን ናትካ ምርጫ እዩ። መሲለ ዝኾነ ሰብ ክጠቅስ እኒኹ ማለት እዩ። ኦኬ። ገሬ ሓወይ፣ ገብረሄድ ሓወይ ይበሃል። ኮፍ ኣይመበልኩን። ጠጠው ኢልኪ እሞ ደኣ እንታይ ክኸውን? ኮፍ ክተብሊ እየ ግድለኪ። ንመን ምመረፅኪ? ኣይ፣ ከቢዱኒ። ቀሊል ሰብ ከይምረኸብኩም ክኸብደኒ ኢልክስ ችግር የብሉን። ቅልል ዝበለ ፍኹስ ዝበለ ሰብ ክትረኽቢ ትኾኒ ኢኺ። ማለት ንትፈትውዮ ሰብ ኮፍ ኣይምበልክን? ኣይ። እንታይ? ኣይምበልክን? ማለት? ንዓርክኺ ገለ ኮፍ ኣይምበልክዮ? ንዓርከይስ ብኸፍ የብሎ። እኮ። እቲ ሰብ ዓይኑ ዘይዓመተ ዝድቅስ ሰብ ሕልሚ ዝርኢ ዶ ይመስለኪ? ኣይመስለኒ። ዓይኑ ዘይዓመተ ሰብ ሕልሚ ዝርኢ ዶ ይመስለካ? ኣይርእን፣ ምኽንያቱ ስለ ዘይደቀሰ እዩ። ማለት ተደቂስካ ኢኻ ኦልረዲ ትሓልም ማለት እዩ። ግን እኮ በቃ ደቂሱ እዩ እኒሄ። ማለት ዓይኑ እዩ ዘይዓሞቶ እምበር ደቂሱ እኮ እኒሄ። ማለት እንተደቂሱ እንተኾይኑ ሰብ ከከም ሰው እዩ። ማለት ኦልረዲ ዋላ ገሊኦም እውን ወይ ከዓኒ ከፊቶም ዝድቅሱ እኒአው። ማለት ንሶምስ ዋና ሕልሚ ዝርኢ ዶ ይመስለካ? ይረኣዮም እዩ። ይረኣዮም። እወ፣ ዋና ታርጌት ኦልረዲ ደቂሶም ስለ ዘለዉ። ኣነ፣ እወ። ዓይኑ ዘይዓመተ ዝድቅስ ሕልሚ ዝርኢ ዶ ይመስለካ? ሕልሚ ኣይረአ። ሕልሚ ይረአ እዩ። ማለት ሓሊምካ ኣይትፈልጥን? ሕዚ ዓይኑ ዘይዓመተ ዝድቅስ ሰብ ኣሎ ሓቀይ? ንሱ ሕልሚ ዝርኢ ዶ ይመስለካ? እወ፣ ክርኢ ይኽእል። እወ፣ ይርኢ። ዓይኑ ዘይዓመተ ዓይኑ ዘይዓመተ ሰብ ሕልሚ ዝርኢ ዶ ይመስለካ? እወ፣ እወ፣ ይርኢ ይኸውን። እንታይ ደኣ? ይርኢ። ይርኢ ዝኾን? እምበር ርግፀኛ ዝኾነ? እሺ፣ ኣኒልን። እወ፣ ይርኢ እዩ። ይርኢ፣ ብኸመይ? መጨረሽኡ። ማለትሲ፣ ብቻ ሞክሪ ኣጆኺ። ኧረ እንድዒ። ኣብያትኒ ብሓቂ። ናይ ሎማዓንቲ ቪድዮ እዞም ዝተኸታተልኩሞ ምስ ነይሮም፣ እንተ ደኣ ተመቺኩም ሳብስክራይብ፣ ላይክ፣ ሼር ከይትርስዕዎ። የቐንየለይ።